ሰላም፣ ከመይ ትውዕሉ ዝኸበርኩም ተኸታተልቲ? ንሎሚ ዓርቢ 19 ሓምለ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ኤርትራ ኣብ ኒውዮርክ ኣብ ዝተወደበ መድረኽ ኣብ ምስማር ሸቶታት ዘላቒ ምዕባለ ተመኩራ ኣካፊላ። ኣብ ንኡስ ዞባ ሰንዓፈ ኣብ ምድንፋዕ መደባት ልምዓት ዝዘተየ ርክብ ተኻይዱ። ኣብ ዞባ ማእከል ስልጠና ዝቐሰማ ኣባላት መበል 34ን 35ን ዙርያታት ሃገራዊ ኣገልግሎት ተመሪቐን። ሩስያን ስዑድ ዓረብን ስትራቴጂካዊ ዝምድና ንምምዕባል ብሓባር ክሰርሓ ተረዳዲአን። መንግስቲ ህንዲ ብውሽጣዊ ዓቕሙ ዘፍርዮ መጠን ኣጽዋር ንምድንፋዕ ንኩባንያታት ኣጽዋር ሃገሩ ፍቓድ ሂቡ። ኣብ ሰፊሕ ክፋላት ኤውሮጳ ክቱር ዋዒ ዘንቀሎ ሓደጋ ባርዕ መሮር ከም ተኸስተ ተገሊጹ። ኤርትራ ብ12 ሓምለ ኣብ ማእከላይ ቤት ጽሕፈት ሕቡራት ሃገራት ኒውዮርክ ኣብ ዝተቓንዐ ላዕለዋይ ፖለቲካዊ መድረኽ ካልኣይ ሃገራዊ ወለንታዊ ገምጋም ትግባረ ሸቶታት ዘላቒ ልምዓት ምቕራባ ዝዝከር እዩ። ብ17 ሓምለ ኣብ ዝተወደበ መድረኽ ድማ ተመኩሮኣ ኣብ ምስማር ሸቶታት ዘላቒ ምዕባለ ኣካፊላ። ካብቲ ቦታ ዝበጽሓና ትሕዝቶ ብመልክዕ ጸብጻብ ተወሃሂዱ ኣሎ። ኣርሴማ ስምሮም ከተቕርቦ እያ። ቀዋሚ ኤምባሲ ኤርትራ ኣብ ውድብ ሕቡራት ሃገራት ኣብ ኒውዮርክ ብ17 ሓምለ ኣብ ዝወደቦ መድረኽ፣ ኤርትራ ተመክሮኣ ኣብ ምስማር ንምርግጋጽ ዓይነታዊ ትምህርቲ፣ ጾታዊ ምዕሩይነት፣ ምውሓስ ጽሬቱ ዝተሓለወ ማይን ንጽህናን ዝምልከታ ሸቶታት ዘላቒ ምዕባለ ቁጽሪ 4፣ 5ን 6ን ኣካፊላ። ዕላማ ናይዚ ብርክት ዝበላ ኣባላት ውድብ ሕቡራት ሃገራት፣ ከምኡውን ሰብ መዚ ሕብረት ኣፍሪቃን ሕቡራት ሃገራትን ዝተሳተፍዎ መድረኽ፣ ተመክሮታት ብምልውዋጥ፣ ጽምዶ ኣባል ሃገራት ብምሕያልን ምትእስሳር ናይቲ ሸቶታት ብምንጻርን፣ ብድሆታት ምዕባለ ንምግጣም ዝሕግዝ ዝበለጸ ፍታሕ ንምንዳይ እዩ። ኣብዚ ኣገዳሲ መድረኽ፣ ኣባል ጉጅለ ልኡኽ ኤርትራ ኣቶ ሓጎስ ኣሕመድ፣ ዳይሬክተር ክፍሊ ህዝብን ማሕበራዊ ስታትስቲክስን፣ ንመስርሕን ኣገባብን ምድላው ካልኣይ ሃገራዊ ወለንታዊ ገምጋም ትግባረ ሸቶታት ዘላቒ ልምዓት፣ ኣብ ሚኒስትሪ ፋይናንስን ሃገራዊ ልምዓትን ዳይሬክተር ክፍሊ ኣህጉራዊ ምትሕግጋዝ ኣቶ ሳምሶን ብርሃነ ድማ፣ ተሪፉ ዘሎ ሸቶታት ዘላቒ ምዕባለ ንምስማር ክሳብ 2030 ብዛዕባ ዝካየድ ጻዕሪ መብርሂ ሂቦም። ብዘይካዚ ኣቶ መስፍን መሓሪ ካብ ሚኒስትሪ ትምህርቲ ብዛዕባ ሸቶ ቁጽሪ 4፣ ወይዘሪት ዮሃና ተወልደ ካብ ሃገራዊ ማሕበር ደቂ ኣንስትዮ ኤርትራ ብዛዕባ ሸቶ ቁጽሪ 5፣ ኣቶ ሚካኤል ዮሴፍ ካብ ክፍሊ ማይ ድማ ብዛዕባ ሸቶ ቁጽሪ 6ን ገስጋሱን ኣመልኪቶም ዝርዝራዊ መግለጺ ኣቕሪቦም። ኣወሃሃዲት ኣብያተ ጽሕፈት ሕቡራት ሃገራት ኣብ ኤርትራ ናህላ ቫልጂ ብወገና፣ ሸቶታት ዘላቒ ልምዓት ንምስማር ኤርትራ ብዛዕባ ዘካየደቶ ጻዕርን ውጽኢቱን፣ ከምኡውን ሽርክነታ ምስ ውድብ ሕቡራት ሃገራት ሓሳባት ኣካፊላ። ኣብቲ ኣጋጣሚ ዝተረኽበ ብደረጃ ምክትል ዋና ጸሓፊ ፍሉይ ኣማኻሪ ብዛዕባ ኣፍሪቃ ክርስትያን ድዋርተንን ካልኦት ተሳተፍትን ንኤርትራ ስለቲ ዘመዝገበቶ ዓወት ሞጊሶም። ኤርትራ ብ12 ሓምለ ኣብ ማእከላይ ቤት ጽሕፈት ሕቡራት ሃገራት ኒውዮርክ ኣብ ዝተቓንዐ ላዕለዋይ ፖለቲካዊ መድረኽ ካልኣይ ሃገራዊ ወለንታዊ ገምጋም ትግባረ ሸቶታት ዘላቒ ልምዓት ምቕራባ ዝዝከር እዩ። ብኻልእ ወገን፣ ልኡኽ ኤርትራ ኣብ ላዕለዋይ ፖለቲካዊ መድረኽ ውድብ ሕቡራት ሃገራት ንኣባላት ማሕበረ ኮም ኤርትራውያን ነበርቲ ካናዳ ኣብ ገስጋስ መደባት ልምዓት ዘተኮረ ናይ ማንዛ ሰሚናር ከም ዘካየደ እቲ ዝበጽሓና ሓበሬታ ኣፍሊጡ። ኣብ ንኡስ ዞባ ሰንዓፈ ኣብ ቀዳማይ መፋርቕ 2024 ዝተሰላሰለ ልምዓታዊ መደባት ብውህደት ህዝብን ኣካላት መንግስትን ዕዉት ምንባሩ ብ15 ሓምለ ኣብ ዝተገብረ ርክብ ተገሊጹ። ኣመሓዳሪ ንኡስ ዞባ ሰንዓፈ ኣቶ እድሪስ ዓሊ ሽካር ምስ ኣመሓደርቲ ከባቢ፣ ኣባላት ባይቶን ሓለፍቲ ኣብያተ ጽሕፈት ሚኒስትርታትን ኣብ ዝገበሮ ርክብ፣ መደባት ምዕቃብ ማይን ሓመድን፣ ምስራሕን ምጽጋንን ጽርግያታት፣ ምሕጋዝ ስድራ ስውኣት፣ ምትእትታው ጸሓያዊ ጸዓት፣ ምስራሕ ቀጽሪ ኣብያተ ትምህርቲ፣ ከምኡውን ምግራብ ጎደናታትን ምውሓስ ቀረብ ማይን ከተማ ሰንዓፈ ካብቶም ቀዳምነት ተዋሂቦም ዝተሰርሓሎም ምዃኖምን ጽቡቕ ውጽኢት ከም ተረኽቦምን ገሊጹ። ኣቶ ኢድሪስ ኣስዒቡ፣ ዕቃበ ሓመድን ማይን መሰረት ኩሎም ሕርሻዊ ንጥፈታት ስለ ዝኾነ ብዝሰፍሐ ክቕጽል፣ ሓረስቶት ባህርያዊ ድኹዒ ከዘውትሩን ዝሓዝዎ መሬት ሕርሻ ብግቡእ ከልምዑን ዘድሊ ቅድመ ምድላዋት ንክራማት ክገብሩ፣ ከምኡውን ግብሪ መሬትን ጥሪትን ኣብ እዋኑ ክኸፍሉ ኣዘኻኺሩ። ኣብ መወዳእታ ድማ ዓድታት ኣብ ከባቢአን ዝርከብ ሃብቲ ገረብን እንስሳ ዘገዳምን ናይ ምዕቃብ ሓላፍነት ክወስዳ ብምልባው ጎኒ ጎኒ እቶም መደባት ልምዓት ንምዕዋት ዝውሰዱ ተበግሶታት ንቕሓት ሕብረተሰብ ምብራኽ ወሳኒ ስለ ዝኾነ ክድፋኣሉ ተላብዩ። ተሳተፍቲ ብወገኖም ዝተወጠኑ መደባት ልምዓት ብኣድማዕነት ንምትግባር ቀረብ ናውቲ ማእቶት ቆላሕታ ክግበረሉ፣ ካብን ናብን ኣስመራ ሰንዓፈ ዝመላለሳ ኣውቶቡሳት ሓራት ክውስኻ፣ ብሕፅረት ማይ ዝሽገራ ዘለዋ ምምሕዳራት ከባቢ ከሽዓትን ረኾይቶን ፍታሕ ክናደየለን፣ ከምኡውን መስርሕ ዕደላ መሬት ጤሳ ኣውሊዕ ሓሓይለ መጠራ ኣፎማ ዓዲ በዓከርን ጥሻን ክቀላጠፍ ዝብል ርእይቶታት ኣቕሪቦም። ምምሕዳር ዞባ ማእከል ምስ ሚኒስትሪ ሕርሻ ብምትሕብባር ኣብ ኣሕዳሪት ቤት ትምህርቲ ሰምበል ኣካዳሚያውን ሙያውን ትምህርቲ ክህበን ዝጸንሐ 532 ኣባላት 34 35 ዙርያ ሃገራዊ ኣገልግሎት ብ18 ሓምለ ኣመሪቑ። ተምሃሮ ንኣስታት ሓደ ዓመት ኣብታ ቤት ትምህርቲ ኣብ ዝጸንሓሉ ሞያታት ምርባሕ ንህብን ደርሁን፣ ስነ ኣትክልቲ፣ ምክልኻል በቑሊ፣ ምዕቃብ ማይን ሓመድን፣ ልምዓት መስኖ፣ ምሕደራ ሕርሻ፣ ክትትል ኣከባቢያዊ ጽልዋ፣ ምርባሕ ናይ ጸባ ከብትን ምክልኻል ኣንበጣ ምድረ በዳን ከም ተኸታተላ ርእሰ መምህርታ ቤት ትምህርቲ መምህር ሰመረ ሱልጣን ሓቢሩ። ኣብ ምምሕዳር ዞባ ማእከል ዋና ዳይሬክተር ክፍሊ ምምሕዳርን ፋይናንስን ኣቶ ተኪኤ ቀለታ ብወገኑ ነቲ ትምህርቲ ብብቕዓት ንምስልሳል ንዝተረኣየ ውህደት ብምሙጋስ ንኹሎም ኣበርክቶ ዝገበሩ ኣካላት ኣመስጊኑ። ወኪል ተመረቕቲ ድማ ብዝቐሰሞ ትምህርቲ ብተወፋይነትን ትግሃትን ከም ዘገልግላ ቃል ኣትያ። ኣመሓዳሪ ዞባ ማእከል ኣቶ ፍስሃይ ሃይለ ኣብ ዘመሓላለፎ መልእኽቲ ነቲ ስልጠና ክውን ንምግባር ንዝፀዓሩ ብምምስጋን ተመረቕቲ ብስራሕ ከማዕብልኦ ተላብዩ። ፖሊስ ትራፊክ ዞባ ጋሽ ባርካ ምስ ጨንፈር በዓል መዚ መጓዓዝያ ምድሪ ዞባ ጋሽ ባርካን ቤት ጽሕፈት ሚኒስትሪ ትምህርቲ ንኡስ ዞባ ባሮንቱን ብምውሃድ ኣብ ምኽባር ሕግታት ትራፊክን ምክልኻል ሓደጋታትን ዝነጥፉ ተሓጋገዝቲ ተምሃሮ ብምስልጣን ናብ ስራሕ ኣዋፊሩ። ኣዛዚ ፖሊስ ትራፊክ ሜጀር ንረኣዮ ጸጋይ ኣብ ዝሃቦ ሓበሬታ እቲ ንክልተ ኣዋርሕ ን25 ተምሃሮ ማእከላይን ካልኣይን ደረጃ ቤት ትምህርቲ ዱታ ዝተዋህበ ስልጠና ትርጉም ትራፊክ፣ ሓፈሻዊ ዓንቀጻትን ምልክታትን ትራፊክ፣ ኣጠቓቕማ ጽርግያ፣ ጠንቂ ሓደጋ ክኾኑ ዝኽእሉ ጉድለታት፣ ቁኑዕ ኣገባብ ኣጠቓቕማ መንገዲ ኣጋርን ምምራሕ ብሽክለታን ከምኡውን ዕማማት ተሓጋገዝቲ ፖሊስ ኣብ ዝብሉ ዛዕባታት ዘተኮረ ምንባሩ ተገሊጹ። ሓላፊ ቤት ጽሕፈት ትምህርቲ ኣብ ንኡስ ዞባ ባሮንቱ መምህር ዳዊት ካላላ ብወገኑ እቲ ስልጠና ኣበርክቶ ሕብረተሰብ ብሓፈሻ ናይ መንእሰያት ድማ ብፍላይ ኣብ ምክልኻል ሓደጋታት ትራፊክ ዘዕቢ ምዃኑ ብምሕባር ተምሃሮ ብዝቐሰሞ ስልጠና ድሕነት ጽርግያ ንምርግጋጽ ብትግሃት ክዓዩ ኣተሓሳሲቡ። ኣመሓዳሪ ንኡስ ዞባ ባሮንቱ ኣቶ ተስፋ ኣለም ባህታን ሓላፊ ጨንፈር በዓል መዚ መጓዓዝያ ምድሪ ኣቶ ሃይለ ኣብርሃን ድማ እቲ መደብ ኣካል ናይቲ ሓደጋታት ትራፊክ ንምጉዳል ዝካየድ ዘሎ ውሁድ ጻዕሪ ስለ ዝኾነ ብወገን ምምሕዳርን ህዝብን ዘድሊ ምትሕብባር ከም ዝግበር ኣረጋጊጹ። ኣባላት ማሕበር ወነንቲ ታክሲ ዞባ ማእከል ኣብ ማይ ድምነት ከባቢ ቤት ገርግሽ ኣብ ምስራሕን ምጽጋንን ዛላን ምዃዕት ንፈልስታት ዘገልግል ጎዳጉድን ዘተኮረ ልምዓታዊ መደባት የሰላስሉ ኣለዉ። ኣብቲ ማሕበር ኣዋሃዲ መደባት ልምዓት ኢንጂነር ቢንያም ሃብተ ሚካኤልን ኣቦ ወንበር ቦርድ ኣቶ መንግስቲ ኣባይን ንኤሪና ኣብ ዝሃቦ ሓበሬታ ካብ 15 ክሳብ 18 ሓምለ ብዘካየድዎ መደብ 450 ጎዳጉዲ ከም ተኳዕተ፣ 1800 ሜትሮ ዛላ ከም ተሰርሐን ከም ተጸገነን ከምኡውን ብርክት ዝበለ ኣግራብ ከም ተኸስኮሰ ገሊጾም። ንሳቶም ወሲኾም ንህዝቢ ዝወሃብ ኣገልግሎት ንኸይሰናኸል ነቲ መደብ በብተራ ንመዓልቲ 200 ኣባላት ብምስታፍ ይዓምዎ ከም ዘለዉ ኣረዲኦም። ናብ ዜና ስፖርት። ምስ ቤልጂማዊት ክለብ ኢንተርማሼ ዋንቲ ተሰሊፉ ኣብ መበል 111 ቱር ደ ፍራንስ ታሪክ ምስራሕ ዝቕጽል ዘሎ ኤርትራዊ ቢንያም ግርማይ ኣብ ሓምሻይ መድረኽ ንዝወደያ ብነጥቢ ንዝመርሕ እትወሃብ ቀጠልያ ማልያ ንመበል 14 መዓልቲ ዓቂብዋ። ቢንያም ነዚ ዝባቕዐ ትማሊ ንዝተኻየደ መበል 18 መድረኽ ነጥቢ ከይከሰረ ብምፍጻሙ እዩ። ቢንያም ድሕሪ እቲ ኣብ መበል 16 መድረኽ ዘጋጠሞ ናይ ምውዳቕ ሓደጋ ኣብ ዝሃቦ ጋዜጣዊ መግለጺ ንቀጠልያ ማልያ ዝገብሮ ቃልሲ ቀጻሊ ምዃኑ ምግላጹ ዝዝከር እዩ። ቢንያም ዛጊት ኣዋህሊልዎ ዘሎ ነጥብታት 387 ክኾን ከሎ ካልኣይ ኮይኑ ዝስዕቦ ዘሎ ኣባል ክለብ ኣልፒሰን ቤልጂማዊ ጃስፐር ፊሊፐንስ ድማ 354 ነጥቢ ኣለዎ። ኣብ ሳልሳይ መድረኽ ቀዳማይ ብምውፃእ ኣብ ታሪክ ቅድድም ቱር ደ ፍራንስ ናይ መድረኽ ዓወት ዘመዝገበ በኹሪ ጸሊም ኣፍሪቃዊ ዝብል ክብሪ ዝረኸበ ቢንያም ግርማይ ኣብ ሻምናይን መበል 12 መድረኻት ዳግማይ ብምዕዋት ብቕዓቱ ከም ዘመስከረን ኣብ ታሪኽ ቅድድም ብሽክለታ በሪኽ ቦታ ከም ዝሓዘን ዝፍለጥ እዩ። ሎሚ ኣብ ዝካየድ መበል 19 መድረኽ ቢንያም ነቲ ናይ ነጥቢ ፍልልይ ንምግፋሕ፣ ፊሊፕሰን ድማ ንምጽባቡ ኣብ መበል 21 ኪሎ ሜተር ንዝግበር ቅጽበታዊ ናይ ቅድድም ነጥቢ ቅድድም ሓያል ውድድር ከርእዩ ትጽቢት ተንተንትን ኣፍቀርትን ቅድድም ብሽክለታ እዩ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ሩስያን ስዑዲ ዓረብን ስትራቴጂካዊ ዝምድነአን ንምምዕባል ብሓባር ክሰርሓ ተረዳዲአን። እዚ ምርዳእ እዚ ዝተበጽሐ መራሕቲ ክልቲአን ሃገራት ብ18 ሓምለ ኣብ ዘካየድዎ ናይ ቴሌፎን ዝርርብ እዩ። ምምዕባል ቁጠባ፣ ንግድን ጸዓትን ካብቶም ቀንዲ ኣጀንዳታት ናይቲ ክልተኣዊ ርክብ ምንባሮም ተገሊጹ ኣሎ። ክልቲኦም መራሕቲ ኣብ ሰደድን ፍርያትን ነዳዲ ዘተኮረ ዘተ ኣካይዶም ክኾኑ ከም ዝኽእሉ ይጥቀስ ኣሎ። ኣባል ሃገራት ኣፍረይትን ለኣኽትን ነዳዲ ኦፔክን ሩስያ ትርከበን መሻርኽተንን ፍርያት ነዳዲ ንምጉዳል ኣብ ዝሓለፈ ወርሒ ሰነ ኣብ ስምምዕ ከም ዝበጽሓ ይፍለጥ። እቲ ዋጋታት ነዳዲ ንምርጋእ ምዃኑ ዝተጠቕሰ ስምምዕ ክሳብ 2025 ክቕጽል ከም ዝኽእል እዩ ዝግለጽ ዘሎ። መንግስቲ ህንዲ ብውሽጣዊ ዓቕሙ ዘፍርዮ መጠን ኣጽዋር ንምድንፋዕ ንኩባንያታት ኣጽዋር ሃገሩ ፈቓድ ሂቡ። እቲ መደብ ኣብ ዝመጽእ ቀረባ ዓመታት ኣስታት 500 ዓይነታት ኣጽዋር ንምፍራይ ዝዓለመ ምዃኑ ሚኒስትሪ ምክልኻል ህንዲ ሓቢሩ ኣሎ። እቲ ውጥን ጽላት ምክልኻል ብውሽጣዊ ዓቕሚ ንምምዕባል በቲ ሓደ፣ ናይ ወጻኢ ሸመተ ንምጉዳል ድማ በቲ ካልእ ተርኡ ልዑል ምዃኑ እቲ ሚኒስትሪ ገሊጹ። ትግባረ ናይቲ ዕድል ሽቕለት እውን ከም ዝፈጥር ዝተገልጸ መደብ ኣብ ቀረባ መጻኢ ከም ዝጅመር መንግስቲ ህንዲ ኣፍሊጡ ኣሎ። ህንዲ ወተሃደራዊ ዓቕማ ንምምዕባል ምስ ሩስያ ብምትሕብባር ዘማዕበለቶ ናይ ነዊሕ ርሕቀት ክሩዝ ሚሳይል ኣብ ዝሓለፈ ወርሒ ሚያዝያ ከም ዝፈተነት ጸብጻባት የረድኡ። ብዘይካዚ ኒኩሌሳዊ ኣጽዋር ክስከም ዝኽእል ሓድሽ ወለዶ ባሊስቲካዊ ሚሳይል ኣብ ተመሳሳሊ ወርሒ ከም ዝፈተነት እውን ዝዝከር እዩ። መንግስቲ ህንዲ ዝሓለፈ ወርሒ መጋቢት ኣብ ምምዕባል ሚሳይላት ዘገልግል 2.5 ቢልዮን ዶላር ተወሳኺ ባጀት ከም ዝሰልዐ ይፍለጥ። ህንዲ ካብ 2019 ክሳብ 2023 ኣብ መዳይ ሸመተ ኣጽዋር ብደረጃ ዓለም ኣብ ቅድሚት ከም ተሰርዐት ጸብጻባት የረድኡ። ኣብ ሰፊሕ ክፋላት ደቡባዊ፣ ማእከላይን ምብራቓውን ኤውሮጳ ክቱር ዋዒ ዘንቀሎ ሓደጋ ባርዕ መሮር ከም ተኸስተ ተቓሊሑ። ብሰንኪ እቲ ሓደጋ ግሪክ፣ ሃንጋሪ፣ ሰርቢያ፣ ሩሜንያን ክሮኤሽያን ዝርከበን ሓያሎ ሃገራት ዝለዓለ ናይ መጠንቀቕታ ኣዋጅ ኣመሓላሊፈን ኣለዋ። ኣብተን ሃገራት መጠን ዋዒ ኣስታት 45 ዲግሪ ሴንቲግሬድ በጺሑ ከም ዘሎ ዝጠቐሱ ጸብጻባት ሜትሮሎጂ፣ እቲ ኩነታት ኣየር ነዚ ወርሒ እዚ ክቕጽል ከም ዝኽእል ኣሚቶም። ኣብ ኤውሮጳ ጥራይ ዘይኮነ፣ ኣብ ካልእ ክፋላት ዓለምና እውን ክሊማዊ ዋዒ ዘስዓቦ ጸገማት እናዓበየ ይመጽእ ከም ዘሎ ይጥቀስ። ዓለማዊ ዋዒ ብ1.5 ዲግሪ ሴንቲግሬድ ከይውስኽ ክካየድ ዝጸንሐ ኣህጉራዊ ጻዕሪ ከም ዘይተዓወተ ውድብ ሕቡራት ሃገራት ኣቐዲሙ ምግላጹ ይዝከር። ወሰኽ ዋዒ ካብ 1.5 ዲግሪ ሴንቲግሬድ ከይሓልፍ ዝኽእል ኣህጉራዊ ስምምዕ ኣብ ወርሒ ታሕሳስ 2015 ኣብ ከተማ ፓሪስ ፈረንሳ ከም ተፈረመ ይፍለጥ። ይኹን እምበር፣ ነቲ ስምምዕ ንምትግባር ዝጥቀስ ተበግሶ ስለ ዘይተወስደ፣ መጠን ዋዒ ዓመታዊ እናወሰኸ ክመጽእ ምጽንሑ ክኢላታት ይጠቕሱ። ባይቶ ጸጥታ ሕቡራት ሃገራት፣ እስራኤል ኣብ ወሽመጥ ቃዛ ተካይዶ ዘላ ወተሃደራዊ ስርሒት ከተቋርጾ ጸቕጢ ክገብር ህዝባዊት ሪፓብሊክ ቻይና ጸዊዓ። እቲ ባይቶ ኣብቲ ወሽመጥ ምቁራጽ ተኹሲ ክግበር ኣቐዲሙ ወሲኑ ምንባሩ፣ እንተኾነ ግን ዛጊት ከም ዘይተተግበረ ዝገለጸት ቻይና፣ ንትግባሪኡ ክቀላጠፍ ኣዘኻኺራ። እቲ ካብ ወርሒ ጥቅምቲ 2023 ዝቕጽል ዘሎ ወተሃደራዊ ስርሒት ኣብቲ ወሽመጥ ዝኸፍአ ሰብኣዊ ቅልውላው ኣስዒቡ ከም ዘሎ ብምሕባር ድማ፣ ማሕበረሰብ ዓለም ግዳያት ንምርዳእ ተርኡ ክጻወት ተማሕጺና። ብዘይካዚ፣ ቻይና እቲ ተፈጢሩ ዘሎ ወተሃደራዊ ቅልውላው ብሰላማዊ መንገዲ ንኽዓርፍ ባይቶ ጸጥታ ፍታሕ ክልተ ሃገራት ንምውሓስ ክጽዕር ተላብያ። ባይቶ ጸጥታ፣ እስራኤል ኣብ ወሽመጥ ቃዛ ተካይዶ ዘላን ዛጊት ልዕሊ 38,000 ሰባት ቀዚፉ ዘሎን ደብዳብ ንምቁራጽ ዝጥቀስ ስጉምቲ ብዘይምውሳዱ ክውቀስ ጸኒሑ ኣሎ። መንግስቲ ኣፍጋኒስታን ኣብ ምብራቓዊ ክፋል ሃገሩ ተኸሲቱ ብዘሎ ሓደጋ ዕልቕልቕ ህጹጽ ናይ እዋን ሓደጋ ድንጋገ ኣዊጁ። እቲ ኣዋጅ በቲ ተፈጥራዊ ሓደጋ ልዕሊ 50 ሰባት ድሕሪ ምሟቶም ከም ተወሰነ ዝጠቐሱ ሰብ መዚ ኣፍጋኒስታን፣ ልዕሊ 300 ካልኦት ደሃዮም ጠፊኡ ከም ዘሎ ኣረዲኦም። በዚ ድማ ቁጽሪ ምዉታት ብተዓጻጻፊ ክዛይድ ከም ዝኽእል እቶም ሰብ መዚ ኣሚቶም ኣለዉ። ብሰንኪ እቲ ዕልቕልቕ ኣብ ትሕተ ቅርጽን ጽላት ሕርሻን ከቢድ ዕንወት ከም ዝወረደ እዮም ጸብጻባት ዝጠቕሱ። ኣብ ኣፍጋኒስታን ኣብ ወርሒ ግንቦት ብዝተኸስተ ተመሳሳሊ ሓደጋ ኣማኢት ሰባት ከም ዝሞቱን ኣብ ጽላት ሕርሻን ካልእ ትሕተ ቅርጽን ዕንወት ከም ዝሰዓበን ይዝከር። ኣብታ ሃገር ካብ ግንቦት ክሳብ መስከረም ዝቕጽል ወቕቲ ክራማት ተደጋጋሚ ሓደጋታት ዕለቕለቕ ከም ዘስዕብ ይግለጽ። ኤውሮጳዊ ሕብረት ናይ ገዛእ ርእሱ ጥሙር ወተሃደራዊ ኪዳን ክህልዎ ፕሬዚደንት ኮሚሽን ኤውሮጳ ኡርሱላ ቮንደር ሌየን ጸዊዓ። እቲ ሕብረት ጸጥታ ኣባላቱ ንምውሓስ ወተሃደራዊ ኪዳን ክህልዎ እዋኑ ምዃኑ እያ ቮንደር ሌየን ትማሊ 18 ሓምለ ኣብ ዝሃበቶ መግለጺ ኣረዲያ። ሓያሎ ኣባል ሃገራት ነዚ ሓድሽ ጻውዒት ክድግፍኦ ከም ዝኽእላ ብኣግኡ ይእመት። ኢጣልያ ኣብ ዝሓለፈ ወርሒ ጥሪ፣ ፈረንሳ ድማ ኣብ 2019 ተመሳሳሊ ጻውዒት ኣቕሪበን ምንባረን ጸብጻባት የረድኡ። ፕሬዚደንት ፈረንሳ ኢማኑኤል ማክሮን ኪዳን ሰሜን ኣትላንቲክ ኔቶ ከም ተዳኸመ ብምግላጽ ሃገራት ኤውሮጳ ካብቲ ኪዳን ክናገፋ ከም ዝግባእ እዩ ገሊጹ ነይሩ። ይኹን እምበር ሃገራት ኤውሮጳ ክምስርትኦ ዝኽእላ ነጻ ወተሃደራዊ ሓይሊ ንሕብረትን ጥምረትን ኔቶ ስግኣት ከም ዝፈጥረሉ ብምጥቃስ ኣሜሪካን ገለ ኣባላት ናይቲ ኪዳንን ክቃወሞ ጸኒሐን ኣለዋ። ምምስራት ወተሃደራዊ ኪዳን ኤውሮጳዊ ሕብረት ንዓብላልነት ኣሜሪካ ብኣሉታ ዝጸሉ ምዃኑ እዮም ተንተንቲ ዝጠቕሱ። ዝኸበርኩም ተኸታተልቲ ዜና ንምፍጻም ኣርስታቱ። ኤርትራ ኣብ ኒውዮርክ ኣብ ዝተወደበ መድረኽ ኣብ ምስማር ሸቶታት ዘላቒ ምዕባለ ተመኩራ ኣካፊላ። ኣብ ንኡስ ዞባ ሰንዓፈ ኣብ ምድንፋዕ መደባት ልምዓት ዝዘተየ ርክብ ተኻይዱ። ኣብ ዞባ ማእከል ስልጠና ዝቐሰማ ኣባላት 34 35 ዙርያታት ሃገራዊ ኣገልግሎት ተመሪቐን። ሩስያን ስዑዲ ዓረብን ስትራቴጂካዊ ዝምድነአን ንምምዕባል ብሓባር ክሰርሓ ተረዳዲአን። መንግስቲ ህንዲ ብውሽጣዊ ዓቕሙ ዘፍረዮ መጠን ኣጽዋር ንምድንፋዕ ንኩባንያታት ኣጽዋር ሃገሩ ፈቓድ ሂቡ። ኣብ ሰፊሕ ክፋላት ኤውሮጳ ክቱር ዋዒ ዘንቀሎ ሓደጋ ባርዕ መሮር ከም ተኸስተ ተገሊጹ። ዝኸበርኩም ተኸታተልቲ ዜና ተፈጺሙ። ምስ ተረፉ መደባትና ሰላም።